كبرى سمعتي ردي أرنا خمي كنيهم لما أتوكرنا لزلنا رأستي أب هاجرنا إرترا وقعوا باتريارك إرترا أبا أنطونيوس بهيوت كله زقبر زلو زي حقوي حدش مريجا باتريارك زملكتيو بزعبا زمبرخ بني ليك كهنات أرثوذكسويت بيت كريستيان إرترا سمين أمريكا كأشي قبر ميكائيل يوحنس كاب أتلانتا مساي أما مسمار تليفون اللو أبيك أشي أدمي أخبركم فقدني أسلزغنكم كبرتي هابكم يغني لي ما جمر رسنا مسرح باتريارك أما رارز باتريارك بعفشو كما يزبلي خون بسم ابن ولدن منفس قدسن هذا املاخ امين يعني اللي ردي رنا حرقو እግዚአብሔር ክብረት ያበለ يغني كاب وغني نزعدز ስለዝሃብኩምና بጣዕሚ ነመስግን بحጊ ኦርቶዶክስ ተዋህዶ ቤተ ክርስቲያን ፓትርያርክ ኣብ ሓንቲ ሃገር ሓደ ፓትርያርክ ይዝህሉ እቲ ፓትርያርክ ብህይወት እንከሎ ሓደ ፓትርያርክ ኣብ ርእሲኡ ኣይሽየምን እዩ ገጹ ኣይርዮን እዩ ምክንያቱ ኣብ ትሕጊ ቤተ ክርስቲያን እንታይ ዝብል ናይታ ቤተ ክርስቲያን ትሕቲ ክርስቶስ ወኪላ ሓደ ክርስቶስ ሓደ እዩ ፓትርያርክ ሓደ እዩ ስለዚ ፓትርያርክ ብህይወት እንከሎ ፓትርያርክ ኣብ ርእሲኡ ኣይሽየምን እዚ ኣብቲ ናይ መጀመርታ ጉባኤ 325 ዓመተ ምህረት ዝተገበረ ጉባኤ ዝጸደቀ መምርሒ እዩ ማለት እዩ ስለዚ ፓትርያርክ ሓደ ንመዋዕሉ ዝሽየም ኮይኑ ግን ፓትርያርክ ሰብ ስለዝኾነ ሰብ እንተቀቲሉ እንተዘሚዩ ሃይማኖት እንተቀይሩ ካብ ማዕርጉ ወርድ ታራ ሰብ ይኸውን ይእለ ካብ ማዕርጉ ብቅያሩ ካልእ ሰብ ይሽየም ማለት እዩ ኣእምሩኡ እንተስሒቱ ዘስተውዕል ዘይርዳእ ምስ ዝኸውን ከዓ ኣብ ገዳም ይቕመጥ ህየንቲሁ በሃል ኣብ ክንዱኡ ኣብቲ መንበር ካልእ ፓትርያርክ ይቕመጥ እንተ ሓዊዩ እቲ ናይ ቅድም ፓትርያርክ ኣብታ ቦታ ይምለስ እንተ ዘይሓዊዩ ግን እቲ ዘሎ ፓትርያርክ ነታ መንበር ሒዙ ይመርሕ ማለት እዩ ስለዚ ኣብ ኣቡነ አንጦኒዮስ ግን እዚ ኩሉ ዝበሃል ነገር ስለዘየለ ብህይወት ከዓ ስለዘለው ኣብ ርእሲኦም ካልእ ፓትርያርክ ክሽየም ብሕጊ ቤተክርስትያን ኣይፍቀድኒ ማለት እዩ أبي كأشي مسرح كما يوسوي ونكفل دلي مسرح من رجال أمنة باترياركس من يرمرزو ፓትርያርክ ሙሉእ ህዝቢ ክርስቲያን እዩ ዝመርጾ በብወከልቱ በብኣብያተ ክርስቲያናቱ ኣብ ሙሉእ ሃገር ዘሎ ህዝቢ ይመርጾ ይወዳደሩ ሰለስተ ጳጳሳት ማለት እዩ ምስተወዳደሩ ሰለስተ ጳጳሳት ካብቶም ሰለስተ ጳጳሳት ትዝለዓለ ድምጺ ወይ ከዓ ብዕጫ ዝሓሸ ዝተባሃለ ሰብ ንፓትርያርክ ይምረጽ ዳሕራይ ብሕጊ ኦርቶዶክስ ኣብያተ ክርስቲያናት ከኣኒ እተን ካልኦት ኣብያተ ክርስቲያናት ኣፍልጦ ይህብኦ ንኣብነት ናይ ግብጺ ናይ ካልኦት ኣብያተ ክርስቲያናት ብፍላይ ምስ ናይ ግብጺ ደቂ ማርቆስ ስለንበሃል እታ ናይ ግብጺ ቤተ ክርስቲያን ከኣኒ ኣፍልጦ ትህቦ ብስርዓት ይሽየም ናይቲ ሃገር ከዓ ፓትርያርክ ኮይኑ ይመርሕ ማለት እዩ أب إرتران أبنت نوح وان كي مرض صنيحهم أب أنطونيوس كوملوسيوم زول تسفانيرو نلعل حمش عمتات بداي باتريارك صنيحة أرثوذكسويت بيت كريستيان أب أنطونيوس زمولوسو زمثل ملكتاتو نيرو حدا أوان سلامتاي دا حجي نعم قديفهم كالي مرض اللو وي اندحر كالي ممراضهم زي ترفهم انتاي كوينة مسقا حجي صنيحة متفلط وحاوريت هالوري እቲ ጥበብ እንታዩ እቲ ናቶም ጌጋ እቲ ናይቶም ካልኦት ጌጋ ናብ ኣቡነ አንጦኒዮስ ከልግብዎ ይመደብ ነይሩ ተጋግየ ስለ ዝጸናሕኩ ገበን ስለ ዝፈጸምኩ ህዝበይን ቤተ ክርስቲያኒ ይቅሬታ ኢሎም ነቲ 12 ዓመት ዝተኣሰሩሉ ገበነኛ ክኾኑ ተጽቢት ነይርዎም ብዝተፈላለየ ወረቓቕቲ ከፈርምዎም ፈቲኖም ብዝተፈላለየ መገዲ ክዕሽውዎም ፈቲኖም ንሶም ግን ኣነ ገበን ኣይፈጸምኩን ኣብ ርእሲ ሃገር ይኹን ኣብ ርእሲ ቤተ ክርስቲያን ዝፈጸምክዎ ገበን የለን እንተሊ ከዓ ዳኛ ሰይምኩም ብሕጊ ርትዑኒ ኣነ ግን ንጹህ ሰብ እየ ስለዝበሉ ክረኽብሎም ኣይከኣሉን ዝኾነ ይኹን ገበን ክረኽብሎም ስለዘይከኣሉ ገበነኛ ከዓ ክገብርዎም ስለዝደለዩ ሕጂ ነታ ገበን ኣነ ገበነኛ ይከውን እየ ስለዝበልዎም ናይ ግድን ሕጂ ኣጸሊሞም ሸሞም ኣኽፊኦም ነቲ ማእሰርቲ ምእንቲ ቅቡል ኣብ ህዝቢ ንምግባር ዝግበር ዘሎ
ሰይጣናዊ ሽርሒ ዘይቅዱስ ስራሕ እዩ ኢልና ኢና ንሓልፎ ማለት እዩ ስለዚ ኮነ ኢልካ ንምድንጋር ዝተገበረ ነገር እዩ ማለት እየ ሕጂ ከዓ ብኣንጻሩ እሶም ከለዉ ክሽየሙ ከለዉ ተኣማኒ ኦርቶዶክስ ከመይ ዝሪኦ ዘሎ ብፍላይ ብዛዕባ ኣብ ኤርትራ ዘሎ ህዝቢ ማለት እዩ ሕጂ ኣብቲ ዝገበርዎ ዘውፅእዎ ቃል እንተርኢኺ ኩሎም ተን ጳጳሳት ኣይንሽየምና ኢሎም እዮም ኣይንደልልና ኢሎም ሕጂ ገዳደ ሓይሊ ተገዲዶም ብዘይምርጮኦም ፈሪሖም ድዮም ንነብሶም ነቲ ዘገድዶም ዘሎ ሓይሊ ድዮም ፈሪሖሞ ከም ዝኣተውዎ እዩ ተገሊጹ ዘሎ ኩላቶም ኣብዮም ነይሮም ዋላ ሕጂ እውን ቶም ፓትርያርክ ኢሎም መሪፆሞም ዘለው ብዕድመ ይኹን ብጥዕና ብዕድመ ዕርዮም ዝኣረጉ ብጥዕና ዕርዮም ዝተሃሰዩ እናበኸዩ ተገዲደ እናብሉ ዝኣትውዎ ዘለው ነገር እዩ መስዋዕቲ ዝኸፍሉ ነይርዎም እንተኽኣልካያ እያ ስለዚ እቲ ኣካይዳ እትረፍዶ ህዝቢሲ ንሳቶም ንርእሲኦም ኣይተቐበልዎን ንሳቶም ንርእሲኦም ኣይተቐበልዎን ህዝቢ እሞ ክብለውን ዝኽእል ነገር የለን ምክንያቱ እታ ትጽበዮ ምስጓብ ካብ ቤተ ክርስቲያን መውጋዝ ብዘይገበሮ ምእሳር እዚታት ስለ ዘጋጥም ወላ ሓደ ሰብ ዓዊሉ ክቃወምን ክከላኸልን ኣብቲ ውሽጢ ሃገር ኣይክእልን እዩ ስለዚ ዘበን ገበል ዝሃበካ ተቐበል ኢልካ ተቐቢልካ ጥራሕ ኢኻ ክትብል ማለት እዩ ከምዚ ሓደ ሓደ ሓበሬታታት ዝሰማዕኮ እዞም ሕጂ ተሰይሞም ዘለዉ ፓትርያርክ ካብ መንፈሳዊ ህይወት ኣብቲ ፖለቲካዊ ህይወት ብዙሕ ከም ድዋስኡ ዝገልጽ ሓበሬታ ኣሎ እሞ እስኹም ብዛዕባኦም ትፈልጥዎ ነገር ኣሎ ድዩ ብዛዕባኡ ብዙሕ ዝፈልጦ ነገር የብለይን ኣነ ንሒልና ይክምስክር ኣብዚኣ ሓሚሞም ኣብ ኣትላንታ 6 ወርሒ ምሳና ተቐሚጦም እዮም ኣብዛ ገዛይ ኣብታ እዋንቲኣ ዕርየ ዝፈልጦም ደርጋ ብዙሕ ምጸሎት ዝተኣሳሰረ ህይወት ደርጋ እቲ ሕማሙን ብዙሕ ይሳቀዩ ስለ ዝነበሩ ናይ ከቢድ ሕማም ነይርዎም ስለዚ ኣነ ኣብታ እዋንቲኣ ዕርየ ዝፈልጦም ብጸሎት እፈልጦም ሕጂ እቲ ምትዕሽሻው ዝካየድ ዘሎ ከምኡ ባህልዩ ናይ ሓርበኛ ወረቐት ሂቦሞም ንሱውን ዕሽይዎም በሃል ብዙሕ ነገር በሃል እዩ ኣነ ግን ከምዛ ዝብለኪ ኣብዚኣ ካብ ዝፈልጦም ናይ ብሓቂ ናይ ጸሎት ኣቦ ነይሮም እየ ዝብል ማለት እየ ሕጂ ግን ኣብ ክወፅዎ ዘይክእሉን ታሪኾምን ሽሞምን ክድውን ዝኽእል ሓደገኛ ነገር ብምውዳቆም ኣነ ከቢድ ሓዘን ይስማዓኒ ብሓቂ ካብቲ ሓደ ክኸስዎም ዝሰማዕኩ ነዞም ቀሺ ኣብ ግዜ ገድሊስ ምስ ገድሊ ተሓባቢሮም ከም ናይ ስለያ ስራሕ ሰርሑ ነይሮም እዚኦም ቀሺ ይኮኖም ዝብል ነይሩ እሞ ሓደ መራሒ ሃይማኖት ፈጺሙ ድዩ ኣብ ጉዳይ ናይ ሃገሩ ክሳተፍ ዘይብሉ እንታይ መሲሉኪ ሕጂ ቀሺ ንኽልኪ ቀሺ ይኮኑ ንሶም መነኮስ እዮም መነኮስ ማለት ከዓ ዓለም መኒኑ ውላድ ዘይብሉ ካብ ገጽ ኣንስቲ ገጽ ኣናብስቲ ኢሉ ኣብ በረኻ ዝተቐመጠ ካብ ዓለም ዝሞተ ኣብ ዓለም ዘየሎ ሰብ ማለት እዩ ሕጂ እንታይ እዩ ድኻ ክብደል ከሎ ግፍዒ ክስራሕ እንከሎ ዓመፅ ክካየድ እንከሎ ዓገብ ክብል ግቡእ እዩ ግደፉ ክብል ግቡእ እዩ ንሃገሩ ክከላኸል ግቡእ እዩ ንህዝቡ ክከላኸል ግቡእ እዩ ቅድሚ ህዝቡ ሓሊፉ ሞትን መከራን ስቕለትን ክቕበል ግቡእ እዩ ስለዚ ኣብቲ እዋንቲ ዘመን ደርጊ ዝነበረ ጨፍጫፍ 25 መነኮሳት ካብ ገዳሞም ተሓሪደን ከመይ ዝኣመሰላ ቅዱሳት ኣዴታት ስለዚ ነዚታት ተጻዊሮም ስቕ ኢሎም ክሓልፍዎ ነይሩዎም ዝብል ኣነ ኣይ ቅበሎን ከም ሰብ ግን ዲፒኤን ኢሎም ፖለቲከኛ ኮይኖም ዘረባ ዘባጻጽሑ ሓሰት ዘባጻጽሑ ክኾኑ የብሎምን እምበር ንሃገር ነቲ ዝነበረ ፍጸም ዝነበረ ግፍዒ ዓገብ ክብሉሲ ግብእት እያ ንማንም ሰብ እትረፍዶ ንክርስቲያን እሞ ንመራሒ ሃይማኖት ተራ ሰብ እውን ዓገብ ምባል ግቡእ እዩ ማለት እየ ምክንያቱ ሕጂ ኦርቶዶክስ ቤተክርስቲያን ኣብ ፍላይ ኣብ ደገ ኣብ ክልተ ተመቂሉ ገሊኦም ብዝቲ ዘሎ ናይ ኤርትራ ኦርቶዶክስ ከድሎ ንስኻትኩም ከ ኣብዚ ሰሜን ኣሜሪካ ፍላይ ናትኩም ሲኖዶስ ኣለኩም እስኹም እውን ነቲ ዓመፅ ናይቲ መንግስቲ ትቃወሙ ኣለኹም እዚ እውን ፖለቲካ ክበሃል ማለት እዩ እንድሕር ከምኡ ኮይኑ ልክዕቲ መንግስቲ እውን ከምኡ ኢድ ብክውዕዮ ብማንካ ክዝሕሎ ብኢድካ ከም ዓይነት እዩ ዝገብር ኣብ ዘድልዮ የዋስኦም ኣብ ዘድልዮ ካብ ፖለቲካ ኢትኩም ኣይተእትዉ ይድብል
ሕጂ ነዚኣ ክትነፅር ደልየያ ኣበይቲ ቦቱ ዶብ ኣበዩ ስጋ ዓበዮም ሓደ መራሒ ሃይማኖት ስጋ ዓበዮም ክኸዱ ድኽእሉ ንህዝቦም እንተ ደኣ ከይብደል ድካላ ከሉ ኮይኖም ንዝብድል ክቆፅዑ ክሳተፉ ክእሉ ዶ ብኡ ዓይኒ ከይረአ ዶ እየ ክፈልጥ ደልየ እሱ እንዲ ተዓብይ ተልእኽኦም ናይ ኣቦና ኣቡነ አንጦኒዮስ ካብቲ ሓደ ኣብዚ ኩሉ ፈተና ኣውዲቕዎም ዘሎሲ ካብታ ቃሎም እንተሰሚዑ ይኽያዎ ካብታ ዝበልዋ ማለት እዩ ሰብ እንተተኣሰረ ብሕጊ ይተኣሰር ብዘይ ሕጊ ትእሰር ኣነ ሃዋርያየ ኣነ ኣቦየ ብዘይ ሕጊ ሰብኣይ ትእሰር ብዘይ ፍርዲ ሰብኣይ ትእሰር ሰብ ተኣሲሩ ኣብ ፍርዲ ይቕረብ ሕጊ ይሃሉ ኣቦ ስለ ዝኾንኩ ኣነ እነግር ኣለኹ ዓቕሚ የብለይን ክትሃራረም ኣይክእልኒ ሓላፍነት ግን ናይ ቤተ ክርስቲያን ንዛረብ ኣለኹ ኢሎም ነጊሮም ማለት እዩ ግቡእ እዩ ነቲ ጌጋ ዝገብር ዘሎ ዓገብ ግደፍ ክትብል ከምዛ ናይ ኣቦና ናይ ቅዱስ ኣቡነ አንጦኒዮስ መስዋዕቲ ክትከፍለላ ግቡእ እዩ ብዝተረፈ ግን ምእንቲ ንሱ ከይፀልኣኒ ኢልካ ንሱ ዝፈትዎ ጥራሕ እንትረኣ ትኸይድ ኮይንካ ነታ ቤተ ክርስቲያንን ንሓላፍነትካን ኣብ ቅድሚ እግዚኣብሔር የሕሊፍካ መሃብ እዩ ማለት እዩ ይቐኒለይ ክሮት ይሃብኩም ኣባይ ቀሺ ቅድሚ ሕጂ እውን ተዛሪብና ኣሎ ነርና ብዓብኡ ኣብ ኦርቶዶክሳዊት ቤተ ክርስቲያን ዝፀፈዩ ፀረታ ቤተ ክርስቲያን ዝኾኑ ሓይልታት ኣለዉ ዝብል ነጊርኩምን ነርኩም እሞ እዚ ብከመይ በፂሑ ሕጂ ኣብ ምሻም ናይ ዞም ፓትርያርክ ተራ ተፃዊቱ እንዶዞም ከምዚኦም ዓይነት ኣብታ ውሽጢታ ቤተ ክርስቲያን ዘለዉ ወ ሕጂ እኮ እቲ ዝዓበየ ሓይሊ ንሱ እዩ ንኣብነት እዚኦም ወዲ 96 ዓመት እዮም ብጥዕና ኣዝዮም ዝጎደሉ ኣቦ እዮም ቤተ ክርስቲያናት ዜሮም ዓድታት ዜሮም ህዝቢ ክበፅሑን ክባርኩሉን ዝኽእሉ እዋን ኣይኮነን ሕጂ እዚኦም ሙሉእ ብሙሉእ ሽሞም ይጠፍእ ዘሎ እንታይ እዮም ክኾኑ ናይ ኣቦኦም ናይ ሓዎም ናይ ዓርኮም ነቶም ትማሊ ይግባኣካዩ ብቑዕ ኢኻ ቅዱስ ኢኻ ኢሎም ዝሸምዎም ኣቦ ናቶም ክዳን ቀንጢጦም ክኽደኑ እዮም ናቶም መንበር ከዓ ኣውሪዶም ኮፍ ክብሉ እዮም ንሶም ኣብ ጉድጓድ ኣብ ማሕዩር ኣብ ማእሰርቲ ኣብ ስቃይ እንከለዉ ከዓ ኣብ መድረኽ ወፂኦም ተፋቀሩ ክብሉ እዮም ካልእ ከምቲ ዝበልኩኺ እቲ 325 ዓመተ ምህረት ዝወፀ ሕጊ ብኡ ኢኻ ትምሕል ፓትርያርክ ክትከውን ከለኻ ኣብኡ እንታይ ዝብል ማሕላ ኣለዎ ኣነ ነቲ 320 ዓመተ ምህረት ብ318 ሃይማኖት ዘቆምዎ ኣቦታት ክፍፅም እምሕል ኣለኹ ኢኻ ትብል ኣብኡ ከዓ እንታይ ዝብል ዘሎ ፓትርያርክ ብሂወት እንከሎ ፓትርያርክ ኣይሽየምን እዩ ዝብል ሕጂ ፓትርያርክ ብሂወት እንከለዉ ንሶም እንዳተሸሙ ፓትርያርክ ብሂወት እንከሎ ፓትርያርክ ኣይሽየምን ኢሎም ምሕሉ ኣለዎ ማለት እናሃለዎ ማለት ስለዚ ነዚ ኩሉ ገበርቱ ነዚ ኩሉ ፈፀምቱ እቶም ኣብቲ ቤተ ክርስቲያን ተፀፊዮም ኣትዮም ዘለዉ ስልጣን ኣለዎም ድላዮም ክገብሩ ክሰጉ ካብ ቤተ ክርስቲያን ከእስሩ ከጭውዩ ከዘኽትሙ ካብ ቤተ ክርስቲያን ናብ ቤተ ክርስቲያን ክልበበት ከብሉ ንብረት ቤተ ክርስቲያን ሙሉእ ተቆፃፂሮም ድላዮም ክገብሩ ስልጣን ዘለዎም እዮም ስለዚ ሕጂ እውን እቲ ብሙሉእ ዘካይድዎ ዘለዉ ከምቲ ዓንተዎ መጀመርያ ዝበልክዎ ቶም ጳጳሳት ኣይንደልን ኢና እናተባሃሉ ተደፊኦም ዝኣትውዎ ዘለዉ ኣገዳዲ ሓይሊ እዩ ተደፊኦም ጥራሕ ክንብል ኣይንኽእል ኢና ዓመታት ከምኡ ኢልና ኢና ግን ድላዮም እውን ኣለዎ እምበር ኣየነይቲ ሰበይቲ ከይትድርመሞም ኣየናይ ቆልዓ ከይዝኽትሞም ኣብ ከምዚ ዝኣመሰለ ፀገማት ዝወድቁ ታሪኾምን ቅዱስነኦምን ዘፀልብ ዘጥፍእ ቅድሚኦም ኣቡነ ዲዮስቆሮስ 4ይ ተሸእ ተባሂሎም ተሸሚኦም ታሪኾም ጠፍዩ የሎን ኣይትዝክሮን ኢኻ ኣብ ዝኾነ ቦታ ቀዳማይ ፓትርያርክ ኣቡነ ፊልጶስ ካልኣይ ፓትርያርክ ኣቡነ ያዕቆብ ሳልሳይ ፓትርያርክ ኣቡነ አንጦኒዮስ ኢልካ ኢኻ ደው ትብል የለዉ እንትዮም ሕጂ እቲ ጥበብ ዘይሕጋዊ ስለ ዝኾኑ ሕጂ እቲ ጥበብ ዝግበር ዘሎ ነዞም ሰብኣይ ኣብ ኣፍ ጉድጓድ እዮም ዘለዉ ቀልጢፍካ ንዕኦም ሽም ኣቢልካ ፈለስቲ ንሳቶም ዞም ዝበልኩኺ ዝመልመልዎም ውድባት ኣለዎም ንዕኦም ኣምፃ ኣቢልካ ቀልጢፍካ ምናልባት ኣነ ይግምግም ምስተሸሙ ኣብታ መንበር ኮፍ ምስ በሉ ምስተቐብኡ ወይ ኣብ ሶሙና ወይ ኣብ ክልተ ቀኒ ኣብ ጳጳሳት ክሾሙ እዮም ምክንያቱ ከይዶም እዮም ንሶም ርእስ እዮም ሕጂ እቲ ዝካየድ ዘሎ መስርሕ እዚ ጳጳስ ምሻም ግቡእ መስርሕ ስለ ዝኾነ ዲ ዋላ ንካልእ ኤመርጀንሲ እወ ሕጂ እንታይ እዩ የለውን እንዲኦም 5 እዮም ተሪፎም ቶም ጳጳሳት መብዛሕትኦም ከዓ ብዕድመ ኣሪጎም እዮም ሕጂ ነቲኣቶም ከሳርሕዎም ዝኽእሉ ዝተመልመሉ መሳርሒ ክኾኑ ዝኽእሉ ዝተቐረቡ መነኮሳት ኣለዉ እዚኣቶም ሕጂ ቀልጢፍካ ዞም ሰብኣይ ኣረጊቶም ብዕድመ ብኩለንትንኡ ምንም ገብሮ ዝኽእሉ ነገር የለን ኣብ መንበር ኮፍ ኣቢልካ በሉ
ቀልጢፍኩም ሽሙልና ተባሂሎም ኣብ ውሽጢ ወርሒ ዘይትኸውን ነቶም ጳጳሳት ክሸምዎም እዮም ሻዕሻዕ ክሸምዎም እዮም ኣብ ሱባኤ ከማና ኣብ ሱባኤ እውን ክበፅሑን እዮም ሱባኤ እውን ኣይከኣቱን እዮም ሱባኤ ጸሎት ከይገበሩ ኢሚዲየትሊ ወይ ኣብ ሰሙኖም ወይ ኣብ ክልተ ኮይኖም ፈለስቲ ጳጳሳት ክሸሙ እዮም ድሓር ነዚኦም ሸይሞም ኣብ ኩሉ ፋሕ ከብልዎም እዮም እቲ ነታ ቤተ ክርስቲያን ናብ ዘይዘነበረቶ ዝሓደገኛ ዝኾነ ፀገም ክእትውዋ እዮም እዚ እቲ ዕላምኦም ንዑ ንምትግባር ኢኻ ትጉያ ዘሎ ሕጂ ስለምንታይ ግን ነዚኦም ብዕድመ ዝደፉ ብጥዕና ዝተደኸሙ ሰብ መሪፆም ተዛሪቦም ከስምዑ ኣይክእሉን እዮም ዓገቢሎም ከስምዑ ኣይክእሉን እዮም ፅሒፎም ክፍርሙ ኣይክእሉን እዮም ኣብ ተዓድቲ ያላ ጉዳይ ከይዶም ኢሎም ኣብኣ ጉዳይ ክፈትሑ ኣይክእሉን እዮም ስለዚ ሕጂ ብመን ይክስራሕ ንሶም ወዲ 96 97 ኣብ ዓራት ተቐሚጦም እቶም ዝገብሩ መመፅኦም ፀፅሒፎም ፈርሙ ፀፅሒፎም ብሽሞም ጌርካ ድልየትካ ንምግባር ማለት እዩ ስለዚ ቁሙጥ ምንም ክገብሩ ዘይክእሉ ኣረጊት ሽማግለ ቦ እዮም ዝፃወትሎም ዘለዎ ማለት እዩ ኣዝዩ ሓደገኛ ዝኾነ ጉዕዞ እዩ እቲ መደብ ወፂኡ ዘሎ ማለት እዩ ኣብቲ መንፈሳዊ ህይወት ኣገልግሎት ናይ ቤተክርስትያን ከይዲ ሓንቲ ተቐባልነት ፀኒሕዎም ድዩ ከመይ እዮም ከገልግሉ ፀኒሖም እወ ምስ ኩነታት ዝተፈጠረ ኣነ ከም ዝብለካ ካብቲ ቅድም ዝፈልጦም ብፍላይ ምስ ኣቡነ እንጦኒዮስ ከም ንእሽቶ ሓውን ዓብ ሓውን እዮም ዝፋተው ብዘይ ምኽሪ ኣቡነ እንጦኒዮስ ዝሰርሕዎ ነገር ኣይነበረ ኣዝዮም እዮም ትፍቅሮም ክግለጽ ዝከኣል ነገር ኣይነበረ ሕጂ ነቲ ምስቲ እርግንኦም ምስቲ ዕድሚኦም ምስቲ ሕማሞም ተጸጊዖም ከምቲ ዝበልክዮ ከኣኒ እቲ ከምዚ እንዲኻ ንስኻ ከምዚ እንዲኻ ንስኻ ምስ ሸምገልካ ናብ ቆልዓ ኢኻ ትምለስ ንዕኡታት ተጠቂሞም እዮም ሕጂ ኣብዚ ኩሉ ፀገም ታሪኾም ኣጥፍዮም ኣብዚ ኩሉ ሓተላ ዝድርብይዎም ዘለዉ ማለት እዩ ኣብ ኦርቶዶክሳዊት ቤተክርስትያን ኢትዮጵያ እውን ሓደ ሓደ ፀገም ንሰማዕ ኣለና እሞ እዚ ናብ ኤርትራ ዘሎ ምስ ናይ ኢትዮጵያ ይተኣሳሰር ድዩ ዋላ በበይኒ እዩ በበይኒ እዩ ኣትሊስት ናይ ኢትዮጵያ ሲኖዶስ መጠነኛ ዝኾነ ናፅነት ኣለዎ እቲ ዝሓስቦ ዘሎ ክገብርዎ ክእሉ ዶ ኣይገብርዎም ኣብ ርእስቶም ሰብኣይ ዝኾነ ነገር ክወስዱ ይኽእሉ ዶ ኣይክእሉን እቲ ዝረኣኽዮ ዓፈነታት ንርእሲኡ ከምኡ ኢሎም ተዛሪቦም ኣብ ድላዮም ከዲኦም እቲ ከም ተዛረብዎ ዝረኣኽቶም ፓትርያርክ ኣቡነ እንጦኒዮስ ግን እቲ ዝረኸብዎ ዓለማዊ ቃልቦ እውን በበይኒ እዩ ሳብ ኤምባሲ ኣሜሪካ ከይዶ ከዛረቦም ዋላ ካልኦት ናይ ካናዳ ከይዶም ከዛረቦም ቀሊል ኣይኮነን ናይ ኤርትራ ከምኡ ኣቓልቦ ይረኸቡን እወ ብኡ ይኽትርእዮ ዘለክ ሕጂ ኣቡነ እንጦኒዮስ ኣብ ሰርቪስ ናይ ኣቡነ ሉቃስ እዮም ዝሕለዉ ኣቡነ ሉቃስ ቀንዲ ከምዚ ከመይ ክብለክ እሞ ፀላኢ ዝመረረ ፀላኢ ሕነ ዘለዎ ፀላኢ ከምኡ እዮም ኣብ ርእሲ ኣቡነ እንጦኒዮስ ንሶም እዮም ከሳሲኦም ንሶም እዮም ፈራዲኦም ንሶም እዮም ኣእሳሪኦም ሕጂ ምሕረት ክረኽቡ ኢልካ ካብ ኣባ ሉቃስ ኣቡነ እንጦኒዮስ ምፅባይ ማለት ዕሽነት እዩ ሕጂ እትረፍዶ ከም ሰበስልጣን ኣትዮም ኤምባስታት ኣትዮም ገለ ኣትዮም ከዛርብዎምሲ ሰብ ክዳን ክንቅይረልኩም ኢሉ እውን ክበፅሖም ኣይክእልኒ ኣቡነ እንጦኒዮስ ናብ ሕክምና ክኸዱ ከለዉ ብፖሊስ ተዓጅቦም ብመኪና ተዓጅቦም እስር ኮይኖም እዮም ሕክምና ዝኸዱ ወዲ 97 ዓመት ስለዚ እዚ ሃየንታ ኣብቲ ህዝብና ዝወርድ ዘሎ ከቢድ ግፍዒ እዩ ሓረጋ ሓፍተይ ከቢድ ግፍዒ እዩ ምናልባሽ ሓበሬታ ሓሊፍን እንተዘይኮይኑስ ኣባ ሉቃስ ኣብ ዝሓለፈ እዋን ንፁፍ ምንቅስቃስ ገብሩ ንርኢ ነርና እሞ እሶም ፓትርያርክ ክኾኑ ይኽእሉ እዮም ዝብል ትፅቢት እውን ነይሩ ከመይ ኢሉ እዩ ዘይኮነ እንታይ ሕጂ እቲ ኩሉ ክገብርዎ ዝፀንሑ ክብፅምዎ ዝፀንሑ ነገራት ዳርጋ እቲ ህዝቢ እንዳተገለፀሉ ስለዝኸደ ስለዝበርሃሉ ዳርጋ ተቐባልነት ኣይህልዎም ንኸውን ዝብል ክኸውን ይኽእል ኢለ ግምግም ብወገነይ እዚኦም ግን ከም ዝብለኪ ጥዑም ኣዘራርባ እዮም ዝዛረቡ ብዙሕ ገፋዕን ፀራፍን ቃላት ኣይጥቀሙን እዮም ኣብቲ ህዝቢ ፅሉእ ነገር ዓይነት ኣይኮኑን ፀኒሖም ስለዚ ምናልባት ተቐባልነት ህልዎም ዶ ካልኣይ ነገር ከዓ ኣብ ኣፍ ሞት እዮም ዘለዉ ስለዚ ነዚኦም ሕጂ ክጥቀሙሎም ዝደልዩ ዘለዉ ቀልጢፎም ጳጳሳት ክሸሙሎም ከምዛ ዝብለኪ ድሕሪኣ ዋላ ንፅባሕታት ኮይዶ ኣይንታዮምን ይንዕኦም ሕጂ እቶም ዝመፁ ጳጳሳት ነቲ ቤተክርስትያን ወሪሮም ነቲ ኣብያተ ክርስቲያናት ብምሉኡ ኣብ ትሕቲ ቁፅሮም ኣእትዮም ነቲ ህዝቢ ከም ድሌቶም ንምቁፅፃር ክጥዕም ዝግበር ዘሎ ዳኣ እምበር ንዕኦም ናብ ስልጣን መምፃእ ተሓርዩ ማለት ኣይኮነን ስለዚ ምርጫስ ንጳጳሳት ንምምፃእ እምበር ፓትርያርክ ኣብ ስልጣን ንምምላስ ኣይኮነን ይኹን ትብሉና ኣለኹም ኣበይ ቀሺ እወ በቃ ንሶም ምስ መፁ
ከምዛ ዝብለኪ ወርሑና ይወስዱን እዮም እንተኾነ ካብ ዝሽየሙ ኣብ ሶሙና ክሸሙ እዮም ወይ ኣብ ክልተ ቀንያ ካብ ዝተረፈ እንተወሰዱ ናይ ዝብለኪ ከም ሓደ ምስተሸመ እንተው ሓደ ካህን እንተኮይኑ 40 መዓልቲ ጳጳስ እንተኮይኑ ከኣኒ እንተው ሓደ 6 ወርሒ ኣብ ሱባኤ ክጸንሕ ዝግብኦ ኣብኡ ኣይብጽሑዎም እዮም ሕጂ ቀልጢ 40 መዓልቲ እውን ኣይጽንሕዎም እዮም ምክንያቱ ትጉያ ዘሎ ሕጂ ከመይ ጌርካ ጳጳሳት ትሸይም እቲ ምጉያ እዩ ዘሎ ስለዚ እዚ እዩ ዘሎ እቲ ኣካይዳ ዘሎ ጥበብ ማለት እዩ يغنيلي كرتي هبلي بيكشي ኦርቶዶክሳዊት ቤተክርስቲያን ኤርትራ ታድ በዝሐ ኣማን ዘለዋ ኣብ ኤርትራ ካብቲ ክርስቲያን ዝዛርብ ዘለኹ እንተኾነ ብኡ መጠን ካ ተማዓቂላላ ኣብ ብዙሕ ተማዓቂላላ ሕጂ ፍሌት ኦርቶዶክስ ካዝ ማዕቢሉ ዘሎ ኩነታት ብጣዕሚ ዘሰክፍ እሞ እቲ መረዳእታ ሕጂ ናበዩ ሰምቶም አንጻር ቤተክርስቲያንና አንጻር እምነትና ትብሎም ሰባት ደም ድሕይሉ ደለው ወላ እቲ በአንጻሩ ከኣኖ እዚ ካብ ፍቃድ ቤተክርስቲያን ወፃኢ ዝብል ከም ዝስኹም ኣብ ሰሜን ኣሜሪካ ዘለኹም ትሰብክዎ ዝስዕብ እዩ ከመይ ትምዕባለ ዝሓለፈ እዋን ከመይ ትግምግምዎ ሕጂ ክልተ ነገር ኢና ንርኢ ሓደ ኦልሬዲ ብሙሉአን እተን ኦርቶዶክስ ዝበሃላ ናይ ዓለም ኣብያተ ክርስቲያናት ናይ ኢትዮጵያ ናይ ኣርመን ናይ ሶርያ ናይ ህንዲ ናይ ግብፂ ኣብ ሓደ መቅደስ ዝቅድሳ ምስ ኤርትራ እየን እዚአን 6 ኦሪየንታል ኣብያተ ክርስቲያናት ይበሃላ ማለት እየን እዚአን ኩለን ብሙሉኦም እዚ ዝግበር ዘሎ ምርጫ ውጉዝ ከምዘይ ንቕበሎ እቲ ዝመጽእ ፓትርያርኩን ከምዘይ ንቕበሎ ኢሎም ድሮ መግለጽ ውፅኦም ኣለዉ ብሓባር ኮይኖም ሕጂ ሕጋውነት የብሉን ማለት ኣብ ግብጽ ከይዲ ክቅድስ ኣይክእል ኣብ ናይ ኢትዮጵያ ቤተክርስቲያን ከይዲ ክቅድስ ኣይክእል ኣብ ናይ ኣርመን ቤተክርስቲያን ከይዲ ክቅድስ ኣይክእል ሕጂ ኣብ ታስመራ ኣብታ ኤርትራ ንበይና ኮለል ትብል ስልጣን እዮም ዝሕዙ ዘለዉ ማለት ካልእ ብዓለም ደረጃ ዝብለክ ዘለኹ ሕጂ ተነጽሎ ብሙሉእ ብዓለም ደረጃ ተነጽሎም እዮም ማለት እዩ ብሙሉእ እንታይ እዩ ድጎድኦ ኣብ በቐሽብ ምክንያቱ ኦልሬዲ ኣቐዲሞም እውን ሓደ ካልእ ፓትርያርክ ሸሞም እቶም ዝዓረፉ ፓትርያርክ ማለት እዩ ከምኡ እዮም ነይሮም ከምኡ ገዳታት ተገይሮም ነይሩ እዚ ነታ ኦርቶዶክሳዊት ቤተክርስቲያን ኤርትራ እንታይ ሳዕቤን ነይርዎ እንታይ ሕጂ ሓደ እቲ ኦርቶዶክሳዊ እምነት ዝበሃል ከም ዝብለኪ ናይ ኦሪየንታል ኣብያተ ክርስቲያናት ሕብረት ኣለዎም ብሓንሳብ ኮይኖም ዝገብርዎ ጉባኤ ኣለዎም ሕጊ ኣለዎም 300 ከም ዝብለኪ 25 381 441 ዝቆመ ሕግታት ኣለዎ እዚ ስለ ዝጠሓሱ ከም ኦርቶዶክሳውያን ኣይኮኑን ዝቕበልዎም ስለዚ ብዙሕ ተፅዕኖ ኣለዎም ኣብ ዓለም ከይዶም ምንም ክገብሩ ይክእሉ ወላ ዝገብርዎ ነገር ከኣኒ ምንም ዓይነት ተቐባልነት የብሉን ማለት ስለዚ ኣብቲ ውሽጢ ኤርትራ ግደፍ ዝብል ሓይሊ የለን እንተበለው ንኣቱ ኣብ ወፃኢ ከይዶም ግን ምንም ክገብሩ ይክእሉን እዮም ደገፍቶም ኣለዎም ኣብ ደገ ነቲ ህዝቢ እንዳደናገሩ ክኸዱ ይኽእሉ እዮም ምስ ናይ ዓለም ኣብያተ ክርስቲያናት ዝዋስኡ ተዋስኦ ግን ፈጺሙ የለን ማለት እዩ ደገፍ ንኣብነት ፋይናንሻል ደገፍ ወይ ካልእ ደገፍ ይረኽቡ ድዮም ካብተን ካልኦት ቤተ ክርስቲያናት ከምኡ ዳ መሰለ ረብሓታት ክወሎም ይኽእል ድዩ ዋላ ኣብቲ መንፈሳዊ ኣገልግሎት ጥራይ እዮም ዝንጽሉ ኣብቲ መንፈሳዊ ኣገልግሎት እዩ እቲ ተነጽሎ ኣብቲ መንፈሳዊ ሕብረት ኣብ ውጣት ምክንያቱ ነብስ ወከፈን ኣብቲ ግን ንኣብነት ናይ ግብጽ ቤተ ክርስቲያን ኣቡነ እንጦንዮስ ከለዉ ኮሌጅ መስርሒ ተምሃሮ ስኮላርሺፕ ክረኽቡ ዲያቆናትን ካህናትን ሓገዝ ነታ ቤተ ክርስቲያን ዝምልከት ትግበር ነይሩ እዚ ተዛመሰለ ሕጂ ኣይግበርን ማለት እዩ ኣብ ቤቀሺ ገብረ ሚካኤል ኣማን ኦርቶዶክስ እንታይ ይኽገብር ዘሎ እዚ እምነት እዚ ትማሊ ዝመፀ ይኮነን ሰባት ዘጽንሕዎ ይኮነን ሃዋርያዊ ሕጊ ዝበሃል 2000 ዓመት ዝጸንሐ እምነት እዩ ሕጂ እቲ ህዝቢ ካብቲ ቅድሚ 15 ዓመት ዝነበሮ ካብቲ 2707 ዓመተ ምህረት ኣቡነ ዲዮስቆሮስ ክሽየሙ ከሎ ዝነበሮ ሕጂ ሰፍሐ ፍልጦ ኣለዎ ጉዳይ ኣቡነ እንጦንዮስ ፈሊጡ ኣሎ ንነብር ኣብዚ ዓለም እዚኣ ከዓኒ ክርስቲያናት ኮይና ንሓቂ ኢና ስለዚ ነዚ ዝግበር ዘሎ ጽዩፍ ተግባር ዓገብ ክብልን ክኾነን ቅቡል ከም ዘይኮኑ ሕጂ እውን ክንብልበለ ኣይተኸዕወን ኣብታ መዓልቲ ምቕባእ ክሳብ ዝበጽሑ ህዝቢ ዓገብ ክብል ሽዑውን እንተኾነ ኣብኣ ከዓ መብርህ ክትብላ ኣብ ቤቀሺ መንጓቲኩም ኣይትሓዙለይ ሕጂ ንኣብነት እቲ ምሻምን ምቕባእን በበይኒ ስለዚ ገና ኣይተቐብኡን ኣለዉ እስከሳቕሩ በብርሂ ሃቡላ ሕጂ ተመሪፆም እዮም ዘለዉ ንቕብኣት ንዕለት 13 ኢሎም ኣለዉ ማለት እዩ ሰነይ ኣብቲ ቅብኣት ክህልው ኣለዎም ከም ግቡእ ናይ ኦሪየንታል ኣብያተ ክርስቲያናት ተወከልቲ ክህልው ኣለዎም ምስክርነት ኣባል ናይ ኦርቶዶክስ ቤተክርስቲያን ምዃኑ
ክሳተፉለዎም ግን ወላ ሓደ ዝኸደም ይብሉ በይኖም እዮም ክገብርዎ ማለት እዩ ኣይግድሶምን እዩ ሕጂ እቲ ሓንቲ ዝብልዋ ንሳቶም እንታዮም ናፃ እንዲና ናፃ ልክዕ በዚ ናይ ፖለቲካ ናፃ ሃገሪና ትበሃል ቤተ ክርስቲያን ሃዋርያዊት እያ ትበሃል ኣጽናፋዊት እያ ትበሃል ሓንቲ እያ ኣብ ግብፂ ተሃሉ ኣብ ሶርያ ተሃሉ ኣብ ኢትዮጵያ ተሃሉ ኣብ ኤርትራ ተሃሉ ሓንቲ ሃዋርያዊት ሓንቲ ሕጊ እያ ዘላታ ሓደ ክርስቶስ እዩ ዘለዎ ናፃ ስለ ዝኾንናሲ ንሕና ናትና ክርስቶስ ጌርና ክንከደሉ ኢና ንብሉላ ኣብነት ፍጹም የለን ስለዚ እዚ ነቲ ህዝቢ ስለ ዝዕሽዎ ታናጽነት ትብል ቃል ብጣዕሚ ስለ ትዕሽዎ ናፃ እንዲና ተባሂሉ ካብቲ ሕጊ ቤተ ክርስቲያን ወፂኦም ይኸድሉ ሰለስተ ዓይነት ሕግታት ኣሎ ዞባዊ ሕጊ ኣሎ እቲ ሃገራዊ ሕጊ ኣሎ ነቲ ዞባዊ ሕጊ ኣይቃረኖን እዩ ዞባዊ ሕጊ ኣሎ ነቲ ዓለም ለኻዊ ሕጊ ኣይቃወሞን እዩ ስለዚ ዓለም ለኻዊ ሕጊ እዮም ዘፍርሱ ዘለው እዚኣቶም ን2000 ዓመት ፀንሐ ሕጊ እዮም ዘፍርሱ ዘለው ስለዚ ህዝቢ ዓገብ ክብል ክኽእል ኣለዎ ንሓቂ ከዓ ንህይወቱ ንማዕተቡ ወለድና ንማዕተብካ እናበሉ ዝምስክሩ ወለዲኦም ወሊዶምና ንሓቂ ዓገብ ክብል ክኽእል ኣለዎ ነዚ ዝግበር ኩሉ ዓገብ ክብል ክኽእል ኣለዎ ኣሎ ዲ መገዲ ኣበይ ቀሺ ሕጂውን ኣብ መንጎ ኣትየኩም መቕሬታ ንኣብነት እቲ ውሽጢ ዓዲ ደሎ እንታይ ክገብር ይኽእል እስኹም ኣብ ደገ ደለኹም ከ ክትገብሩ ትኽእሉ ኣሎ ዲ ዝኾነ መካኒዝም ጥርዓንካ ከተስማዓሉ ትኽእል ኣሎ ዲ ከምዚ ናይ ፖለቲካ ንሪኦ ሰላማዊ ሰልፊ ትወፅእ ፔቲሽን ትእክብ ገለ ትገብር ንኻልኦት ፖለቲከኛታት ኬትካ ትዛረብ ኣብዚ ናይ ኦርቶዶክስ ወይ ኣብቲ ናይ መንፈሳዊ ጉዳያት ከ እንታይ ኣሎ ከም መሳልል ተቃውሞካ ተስማዓሉ እወ ርኢኺ ጽቡቕ ኣለኺ ኣብ ኤርትራ ገዳማት ነዚ ነገር እዚ ኣይንቕበሉን ኢሎም ዝተቃወሙ ኣለዉ ክሳብ ማእሰርቲ ዝበፅሑ ኣለዉ እዚ ካብ ሕጊ ቤተ ክርስቲያን ወፃኢ እዩ ኢሎም ስለ ዝተቃወሙ ክሳብ ማእሰርቲ ዝበፅሑ ኣለዉ ካብ ዝኾነ ነገራት ተገሊሎም ዘለዉ ገዳማት ኣለዉ ገዳም ብዓብዪ እዛረብ ዘለኹ ንኣብነት ገዳም ደብረ ቢዘን እንተሪኢኺ ገዳም እንዳ ኣቡነ እንድርያስ እንተሪኢኺ ዝኣመሰሉ ካልኦት ገዳማት ንሕና እዚ ነገር እዚ ካብ ሕግን እምነትን ቤተ ክርስቲያን ወፃኢ ዓገብ ዝካየድ ዘሎ ኢሎም ኣብ ውሽጢ ሃገር እውን ኣብ ምቑሕ ዝበሉ መነኮሳት ኣለውና እንታይ ከይተርፈና ኢሎም ተኣሲሮም ዝሓልፉ ኣለዉ ስለዚ እቲ ቤተ ክህነትኳ ከምኡ ክብል ተዘይከኣለ ገዳማትም ከምኡ ዝበሉ ኣለዉ ኣብ ወፃኢ ዘለና ብንእሽቶ ነገር ክንድለል የብል ዓገብ ክንብል ሓቢርና ኖ ኣይንቕበለኩምን ኢና እንተይልና ሓቢርና እንተመኪትና ናብ ዝኸድዎ ይብሉ ትጸገም ዘሎ ሕጂ እቲ ምምቕቓል ናትና ምስ ፖለቲካ ተጸጊዕኻ ድዩ ምስ ገለ ተጸጊዕኻ ድዩ ንዓኣቶም ኣፍ ደገ መሃብ ዝሃሱ ዘሎ እሞ ሓቢርና ኣብ ወፃእ ዘሎ ዓገብ ተይልና እውን ብዙሕ ነድምዕ ንኽእል ኢና ብል ሊቀ ካህን ኦርቶዶክሳዊት ቤተ ክርስቲያን ሰሜን ኣሜሪካ ኣበይ ቀሺ ገብረ ሚካኤል ዮሃንስ ካብ ኣትላንታ ክብረት ይሃበለይ ንዝሃብኩም መብርሂ ብልቢ የመስግን የቐንየለይ ሓረጎ ኣነ ብጣዕሚ የመስግን ክብረት ይሃብኩ ዝሓፍተ እግዚኣብሔር ምስ ኩላትና ይኹን ዘመን ሰላም ይግበረልና ኣምላኽ ኣሜን የቐንየለይ ክብረት ሃብኩም ኣበይ ቀሺ ደጊመ የመስግነኩም ተንኪ ሓረገ ተንኪ ዝሓፍተ እግዚኣብሔር ይባርክ ኣሜን ክብረት ሃብኩም እዚ ድምፂ ራድዮ ኤረና እዩ ክቡራት ሰማዕትና ምስ ሊቀ ካህናት ኦርቶዶክሳዊት ቤተ ክርስቲያን ኤርትራ ሰሜን ኣሜሪካ ቀሺ ገብረ ሚካኤል ዮሃንስ ካብ ኣትላንታ ዝግብርናዮ ዘተ ኣብ ዝተወዲሎ ዳግም ብካልእ መረብ ክንራኸብ ኢና ሰናይ ቅነ